ኣብ ዘለኹሞ ሰላምን ጥዕናን ብምምናይ ንሎም ሶኒ 4 መያዝያ ዝተዳለወ ትንተናዊ መደብ ነቕርብ። ክቡራትን ክቡራንን ተኸታተልቲ ዛራ ፍልጠት፣ ምስ ቅልውላው ሩስያን ዩክሬይን ዝተኣሳሰር ናይ ሎም ትሕዝቶና ቱርክን ጥልያንን ነዘን ክልተ ሃገራት ክሽምግላ ዘርእዮ ዘለዋ ውድድር፣ ከምኡውን ፕረዚደንት ቭላድሚር ፑቲን ከም ካልኣይ ውጥን ዝሓንፀፆ ቁጠባ ምዕራባውያን ዘዳኽም ዘሎ፣ ብኣንጻሩ ንሩስያ ተረባሒት ዝገብራ ፕላን ቢ ብስፍሓትን ብዕምቆትን ከነቕርበልኩም ኢና። ክሳብ ፍጻሜ ምሳና ክትጸንሑ ብኽብሪ ንዕድም። ብተወሳኺ እቶም ንቻነልና ሓደስቲ ዝኾንኩም ተኸታተልቲ በብእዋኑ እንዝርግሑ መደባት መታን ክትዕዘቡ፣ ሳብስክራይብ ክትገብሩን ነታ ናይ ደውል ምልክት ኖቲፊኬሽን ክትጥውቕን ብኽብሪ ንዕድም። ኩናት ሩስያን ዩክሬይንን ካብ ዝኽሰት ንድሓር ብዙሓት ሃገራት ኤውሮጳን ኣሜሪካን ኣብ ዘይምርግጋእ ኣቴን ከም ዝርከባ እዩ ዝግለጽ። እዚ ንቁጠባን ፖለቲካን ዓለም ዝዝውር ዘሎ ኩናት ሽሕ እኳ ዝርርባት ዝተኻየደሉን ሰላማዊ መንገድታት ዝተናደየሉን እንተኾነ፣ ኣብ ባይታ ግን እቲ ኣብ ዘተዝለዓል ነጥብታት ብዝወሓደ መልክዑ ክትግበር እዩ ዝረአ ዘሎ። ሩስያ ብመሰረት ዝኣተወቶ ቃል ሰራዊታ ካብ ዝተወሰና ከተማታት እኳ እንተሰሓበት፣ እቲ ኩናት ግን ክሳብ ዛ ሰዓት ኣብ ምቕጻል ከም ዝርከብ እዩ ዝሕበር። እዚ ሚልዮናት ዩክሬናውያን ንስደትን መፈናቐልን ዘቃልዐ ኩናት ብጉዳይ ዕርቂ ንብዙሓት ሃገራት ዘሳተፈ እኳ እንተነበረ፣ ኣብዚ ክልተ መዓልትታት ግን ንጥልያንን ቱርክን ኣብ ምትህላኽ ክእትወን ይረአያ ኣሎ። እተን ሃገራት ነቲ ሰላማዊ መስርሕ ናብ ምዕራፉ መን ኣብፅሐ ዝዓይነቱ ምውድዳር ብምርኣየን ድማ ኩናት ሩስያን ዩክሬንን ብቕልጡፍ ናብ ስምምዕ ክበፅሕ ትፅቢት ይግበር። ብመንገዲ ፕረዚደንት ቱርኪ ረሲብ ጠይብ ኤርዶጋን ዝተማእኸለ ኣኼባታት ብመጠኑ ተስፋ ዝህብ ኮይኑ እኳ እንተተረኽበ፣ ምስኡ ብዝተሓሓዝ ዝተረእየ ናይ ምስማም ወይ ምምራዝ ተርእዮታት ኣሉታዊ ገጽ ናይቲ ቱርኪ ዘእንገደቶ ዘተሰላም እዩ። ምዝ ብዝተሓሓዝ ዝሓለፉ ሳምንታት መንግስቲ ፑቲን ምስ ዩክሬን ዝኾነ ዓይነት ወተሃደራዊ ስምምዕን ወይ ሓገዛት ዝገብረ ሃገራት ምስ ሩስያ ኣብ ቀጥታዊ ኩናት ከም ዝኣትዋ ደጋጊሙ ምጥንቃቑ ኣይርስዓን። ንሰራዊት ዩክሬን ግዙፍ ወተሃደራዊ ሓገዝ ክትገብር ዝጸንሐት ብሪጣንያ ብኸቢድ ከም ትቕጽዓ ድማ ሩስያ ኣፍሊጣ ኣላ። ብሪጣንያ ንዩክሬን ኣቐቢላቶ ብዝተባህለ ሚሳይል ሓንቲ ናይ ሰራዊት ሩስያ ወተሃደራዊት ሄሊኮፕተር ተወቂዓ ብምውዳቓ ፍሕፍሕ ዘን ሃገራት ካብ ዝኸፍአ ናብ ዝበኣሰ ከየምርሕ ይስጋእ ኣሎ። ከም ውፅኢቱ ድማ መንግስቲ ፑቲን ኣብ ልዕሊ እታ ሃገር ዘየዳግምን ከቢድን ዝበሎ ስጉምቲ ካብ ምውሳድ ዝዓግቶ ነገር ከምዘየለዩ ዝፍክር ዘሎ። እዛ ኤም-128ኤን ዝዓይነታ ሄሊኮፕተር ሩስያ ተሃሪማ ንክትወድቕ ቀንዲ ተሓባባሪትን ኣቕራቢትን ዓባይ ብሪጣንያ ብምዃና ሰራዊት ሩስያ ኣብ ውሽጢ ዩክሬን ዝርከቡ ስራሓት ብሪጣንያ ዝኾኑ መሳርሒ ኩናትን ኣጽዋራትን ካብ ጥቕሚ ወጻኢ ክገብር ምድላዋቱ ኣጻፊፉ ከም ዘሎን ሎሚ ወይ ጽባሕ ከቢድ መጥቃዕቲ ክፍጽም ከም ዝኽእልን ይሕበር። ፑቲን ብመንገዲ ቤት ጽሕፈት ሚኒስትር ምክልኻል እታ ሃገር ኣብ ዘሕለፎ መልእኽቲ መንግስቱ ንዩክሬን ጥራይ ዘይኮነ ንመላ ኤውሮጳ ኣብ ሓደጋ ክእቱ ዝኽእል ዓቕምን ሓይልን ከም ዘለዎ ኣዘኻኺሩ። እዚ ወትሩ ፕላን ቢ ማለት ካልኣይ መደብ ሒዙ ዝንቀሳቐስ ሓደገኛ መራሒ እንታይ ከም ዝሓስብን ከም ዝትልምን ዋላ እውን እቶም ኣብ ከባቢኡ ዘለዉ ሰበስልጣን ክፈልጡ ግዜ ከም ዝወስደሎም እዩ ዝሕበር። እዚ ኣብ ልዕሊ ዩክሬን ወራር ድሕሪ ምኽፋቱን ድሒሩ ዝተኸተሎን ስትራቴጂ ንምዕራባውያን ኣብ ምድንጋር ዘእተዎ መራሒ ክሳብ ሕጂ ፖለቲካዊ ስነ ሓሳቡ እንታይ ከም ዝኾነ ብልክዕ ዝግመት ኣይኮነን። ኣብዚ እዋን ፑቲን ሓንፂፁ ንኸጽድቆ ጥራይ ዝጽበ ዘሎ ካልኣይ ወፍሪ ኩናት ዩክሬን ነተን ንኣሜሪካ ተኸቲለን እገዳታት ዘዝነባን ብዛዕባ ምስ ሩስያ ዘለውን ዝምድና ቁጠባዊ ሽርክነትን ኣብ ግምት ከየእተዋ ጣልቃ ዝኣተዋ ሃገራትን ኣብ ሓደጋ ዘእቱ ኮይኑ ይርከብ። ቤት ጽሕፈት ጸጥታን ድሕነትን ብሪጣንያ ሃገራት ኤውሮጳ ኣብ ሓደጋ ዝወድቃሉ ግዜ ፑቲን ኣብ ልዕሊ ዩክሬን ወራር ቅድሚ ምጅማሩ ከም ዝኾነ ይዝጠቅስ። ካብዚ ብተወሳኺ እውን ሒዝዎ ዝመፀ ሓድሽ ፖለቲካዊ ኣጀንዳ መላ ኤውሮጳ ኣብ ትሕቲ እግሩ ክትግዛእን ክትምርከኽን ዝገብር ምዃኑ ይገልጽ። ሰራዊት ሩስያ ነዚ ከተማ ሒዙ ጸኒሑ ድማ ለቒቑ ሰራዊት ዩክሬን ካብ ምክልኻል ናብ ምጥቃዕ ዓትዮምን ዝብላ ዝነበራ ናይ ምዕራባውያን መራኸቢ ብዙሃን እቲ ኩናት ካብ ዩክሬን ንላዕሊ ንመላ ኤውሮጳ ናይ ዓመታት ዕዮ ገዛ ከም ዘሰከመን ድሒሩ ዝተረድአን ይመስላ። ናይ ብሪጣንያ ናይ ድሕነት ላዕለዋይ ሓላፊ ጀረሚ ፍሌሚድ ፑቲን ከም ፕላን ቢ ሒዝዎ ዘሎ ውጥን ብዘይዝኾነ መሳርሒ ኩናትን ተኽስን ዕግርግር ብምፍጣር ኤውሮጳ ምንብርካኽ ከም ዝኾነ ይገሊጹ። ንሱ እቲ ተሓንፂጹ ዘሎ መደብ ኤውሮጳ ካብ ዩክሬን ብዝመፁ ስደተኛታት ብምዕለቕላቕ ኣብ ቁጠባ፣ ፖለቲካ፣ ማሕበራዊ ሂወትን ካልእን ቅልውላው ብምፍጣር ንምድኻም ዝዓለመ ከም ዝኾነ እዩ ዝውስኽ። መላ ኤውሮጳ ብስደተኛታት ዩክሬን ምስ ዕለቕለቐ ናይ ስራሕ ጠለባት ክውስኽ ናይ ግድን እዩ። ከም ውፅኢቱ ድማ ነቲ ኣብ ምዕራብ ኤውሮጳ ዘሎ ዝተወሰነ ዕድላት ስራሕ ከፅብቦ ይኽእል እዩ። ኣብ ከም በዓል ዩክሬን ዝኣምስላ ሃገራት ምብራቕ ኤውሮጳ ጉልበት ሰብ ሕሱር ከም ዝኾነ እዩ ዝንገር። ስለዝኾነ ድማ ናብተን ብኽቡር ዋጋ ደቂ ዜጋ ክስራሓ ጽንሓ ካምፓኒታት ዘለዎን ሃገራት ስደተኛታት ምዝኣትዉ እዘን መኽሰበን ጥራይ ዘገድሰን ካምፓኒታት ንዜጋታት ዝተደኮናሉ ሃገርን ኣቐዲመን ዝቖጸሮኦም ሰራሕተኛታትን ኣባሪረን
ብሕሱር ዋጋ ከገልግልዎን ብዝኽእሉ ዩክሬናውያን ስደተኛታት ናይ ምትካ ኣድሌታት ከየሕድራ ኣብዚ ግዜ ዝዓበየ ስክፍታ ኮይኑ ይርከብ። ብሰንኪ እዚ ኩናት እዘን ጎረባብቲ ሃገራት መሃንድሳት፣ ናይ ሕክምና ዶኳትር ፓይሎታት፣ ናይ ኬሚካል መሃንድሳት፣ መምህራን ዩኒቨርሲቲ ተመራመርትን ኣብ ካልእ ነንበይኑ ዓውድታት ዝነጥፉን ክኢላታት ዩክሬናውያን ሰሪ ኩናት ሂወቶም ንምድሓን ከም ደቂ ዛግራ ፈቐድኡ ኣብ ዝብተንሉ ዘለዉ እዋን ናይ ኤሮጳ ዓበይቲ ካምፓኒታት ብፍላይ ድማ እተን ንሰራሕተኛታትን ገዚፍ መጠን ገንዘብ ዝኽፍላ ሓንጎፋይለን ክቕበልኦም ከም ዘይጸልኣ ይንገረለን። እዚ ከምዚ ኢሉ እንከሎ እቶም ፑቲን ቀታልን ሓራድን እዩ ውልቀ መላኽ እዩ እንዳበሉ ናብ ዶባት ዩክሬን ብምጉዓዝ ዜጋታት ዩክሬን ከውፅኡ ዝፅዕሩ ዝነበሩ ወከልቲ መንግስትታት ኣብዚ እዋን ገጾም ከዙሩን ሰናይ ተግባር ኢሎም ዝሓሰብዎ ነገራት ሓዚልዎ ዝመፀ መዘዝ ምቁራስ ግድን ኮይንዎም ከም ዝርከብን እዩ ዝግለጽ። ዩክሬናውያን እዚ ቅልውላው ኣብ ዝጀመረሉ እዋን ናብ ፖላንድ፣ ሮማንያ፣ ስሎቫኪያ፣ ሃንጋርን ሞልዶቭን ዝተባህላ ጎረባብቲ ሃገራት እዮም ክውሕዙ ተራእዮም። ኮይኑ ግን ኣብዚ እዋን እዘን ኣጆኹም ዝብላ ዝነበራ ሃገራት ነቲ ብሚልዮናት ዝቁፀር ዓቕሉ ፀቢቦ ዝመፀ ስደተኛ ብዝግባእን ንዝተናውሐ ግዜን ናይ ምንክብኻብ ዓቕሚ ዘለዎን ኣይኮናን። ፖላንድ ንዝዓብየ ስቴድማ መዕቆብ ስደተኛታት እኳ እንተገበረቶ ካብ ዩክሬን ዝመፅእ ቁፅር ስደተኛ ኣዝዩ ብምውሳኹ ልዕሊ ዓቕማ ኮይንዋ ከም ዘሎ እዩ ዝሕበር። ከም ውፅኢቱ ድማ እተን ጎረባብቲ ሃገራት እዞም ስደተኛታት ናብተን ብዶባት ምስ ዩክሬን ዘይዋሰና ሃገራት ናይ ምልኣኽ መደብ ሓንፂፀን ከም ዘለዋይ ተፈሊጡ ዘሎም። እቶም ኣብ ጎረባብቲ ሃገራት ዕለቕሊቖም ዘለውን ብሕፅረት መሰረታዊ ጠለባት ዝሳቀዩን ዘለዉ ስደተኛታት ኦንላይን መመልከቲ ብምምላእ ናብ ዓዲ እንግሊዝ፣ ጀርመን፣ ፈረንሳን ጥልያንን ክሰጋገሩ ከም ዝግበር እዩ ድማ ዝሕበር። ኣብዚ ከም ነጥቢ ዝለዓል ግን እቲ ናብተን ሃገራት ዝኣቱ ቁፅር ስደተኛ ዝጠልቦ ናይ ስራሕ ዕድላት ንዜጋታት ዘን ሃገራት ዝሻሙ ብምዃኑ ኤሮጳ ኣብ ከቢድ ሓደጋ ክትወድቕ ትግደድ ከም ዘላ ይዝረብ። ብሰንኪ ለበዳ ኮሮና ቫይረስ ከቢድ ምንቁልቋል ኣርእዩ ዝነበረ ቁጠባ ኤሮጳ ሕጂ ድማ ብሰንኪ ኩናት ዩክሬን ናብ ተወሳኺ መዋጥር ምእታዉ ንፕረዚደንት ፑቲን ዓብዓወት ከም ዝኾነ ዝትንትኑ ወገናት እውን ኣለዉ። ኣብ መጀመርያ ሰሙናት ናይቲ ኩናት UNHSR ኣብ ዘውፅኦ ጸብጻብ ቁፅር ስደተኛታት ናብ 2 ሚልዮን ተጸጊዑ ነይሩ። ኣብዚ እዋን ግን ብዕፅፊ ከም ዝዓብየን 4 ሚልዮን ተሳጊሩ ከም ዘሎን ይዝሕበር። ከም ውፅኢቱ ኤሮጳ ድሕሪ ካልኣይ ኩናት ዓለም ሪኣቶን ሰሚዓቱን ዘይትፈልጥ ማዕበል ስደተኛታት ከተእንግድ ምግዳዳይ ዝጥቀስ። እተን ሓንቲ ኣባል ኔቶ ትኹን ኤሮጳዊት ሃገር ከይትትንከፍ ዝፍክራ ዝነበራ ኣሜሪካን ሃገራት ኤሮጳን ከዓ ድሕሪ ምውላዕ እዚ ኩናት ምስ ሩስያ ኣብ ረፅሚ እኳ እንተኣተዋ ካብ ፑቲን ቀሊል ዘይበሃል ግብረ መልሲ ክጎንፈን ንዕዘቦ ኣለና። ፑቲን ነዘን ኣንጻሩ ዝተዓጥቃ ሃገራትን ውድባትን ንገሊአን ንዳድ ቀልሓን ናብ ካልእ ሃገራት ከይደን ክልምናን ነተን ካልኦት ድማ ብዘይምትኳስ ጥይት ብስደተኛታት ኣዕለቕሊቐን ህዝበን ጨኒቕዎ ሰልፊ ክወፅእን ክዕገርግርን ዝሃንደሶ ውጥን ኣብ ምትግባር ላዕለዋ ኢድ ሒዙ ይርከብ። ናይ ፑቲን ፕላን ቢ ወይ ካልኣይ ውጥን ኤሮጳውያን ሃገራት ብዘይካቲ ብባሕሪ ኣቢሉ ካብ ኣፍሪቃ ዝመፀን ቁፅር ስደተኛታት ናይ ዩክሬን ብምውሳኹ ቁጠበአን ተዳኺሙ ኢደን ክህባ ዝገብር ኮይኑ ዝተዳለወ እዩ። ፑቲን ዝውንጭፎም ዘሎ ሚሳይላትን ብጀታት ዘካይዶም ዘሎ መጥቃዕትታትን ሎሚ እውን እንተኾነ ዩክሬናውያን ንክስደዱ ዘገድድ ኮይኑ ይቕፅል ኣሎ። ስለዚ ምዕራባውያን ዘንበሮ እገዳታት ተመሊሱ ንዕአን ዝጎድእ ኮይኑ ምቕራቡ ብሓደ ወገን፣ በቲ ካልኣይ ድማ ከም ዝጠቐስናዮ ብመልክዕ ስደተኛታት ብዘይ ጥይት ኢደን ክህባ እዩ ዝሰርሕ ዘሎ። እቲ ካልእ ፑቲን ከም ፕላን ቢ ዝሓዘ ውጥን ድማ እቲ ናይ ኤሮጳ 40% ብሃገሩ ዝሽፈን ዝነበረ ቀረብ ነዳድን ጋዝን ደው ብምባል ኤሮጳውያን ሃገራት ከይፈተዋ ኣንጻር ሩስያ ዝገብሮ ቃልስን ንዩክሬን ዝህቦ ደገፍን ካሓስባሉ ዝቕስብ ክኸውን ናይ ግድን እዩ። እዚ ኣቐዲሙ ተላዒሉ ዝነበረን ኤሮጳውያን ሃገራት ካሓስባሉ ዝፀንሓን እኳ እንተኾና እዚ ኩናት ግን ዝቐጠፈን እዩ ዝመስል። ብተወሳኺ ፑቲን ነዳዲ ክዕድጋ ዝደልያ ዘይመሓዙትና ዝበለን ሃገራት ብባጢራ ሩስያ ማለት ሩበል ክዕድጋ ምእዛዝ እውን ፈጢርዎ ዘሎ ነውፂ ዓርምሽ ኮይኑሎም። ከም ውፅኢቱ ዋጋ ባጢራ ሩበል ኣብ ዕዳጋታት ዓለም ክውስኽን ተጠላብነቱ ሰማይ ክዓርግን ከሎ ኤሮን ዶላርን ግን ድሕር ደጊም ዝጸንሖም ዓብላልነትን ንግስነትን በብቕሩብ ከረክቡ ከም ዝኽእሉ ንምግማቱ የሸግርን። ናይዚ መርኣያ ድማ ብእትውንኖ ቁጠባዊ ዓቕሚ ኣብ ኤሮጳ መራሒት ዝኾነት ጀርመን ፑቲን ሃንደበት ነዳድን ጋዝን ደው ከብሎ ይኽእል እዩ ካብ ዝብል ስጋኣት ኣብ ጭንቀት ወዲቓ ትርከብ ብምህላዋ እዩ። ብድሕሪ እዚ እውን ብሕፅረት ነዳድን ጋዝን ካምፓኒታት ጀርመን ሰራሕተኛታትን ክቕንሳን ካብ ስራሕ ወፃኢ ክኾናን ይኽእላ ማለት እዩ። ጀርመን ብከምዚ መልክዕ ክትዳኸም ተጀሚራ ድማ ኣብ መላ ኤሮጳ ዝስዕብ ሕንፍሽፍሽ ቀሊል ኣይክኸውን እዩ። እዚ ንነዊሕ ዓመታት ብነንበይኑ ኩርናዓት ከም ዝተቐመረ ዝጥርጠር ናይ ፑቲን ፕላን ቢ ካብ ጥይትን ሚሳይላትን ወፃኢ ከም ዝተሓስቦ ይኸይድ ብምህላው ሩስያውያን ዓወት ክጭብጡ ምኽኣሎምን ኤሮጳውያን ክስወጦም ከም ዝተገደዱን እዩ ዝንገር።
ፑቲን ግን ቁጠባ ሩሲያ ከይዳኸም ነዳድን ጋዝን ንቻይናን ህንድን ብምሻጥ ካብ ዝተፃወደሉ መፈንጠራ የምልጥ ምህላው ክንግንዘቦ ይግባእ። ምሕሳብ ነዳድን ጋዝን ኤሮጳውያን ፅቡቅ ኣጋጣሚ ዝኾነለን እዘን ክልተ ዓበይትን ብዙሕ ህዝቢ ዘለዎንን ሃገራት ኤስያ ምስ ሩስያ ዘለዎን ዝምድና ኣዝዩ ስለ ዘርብሐን ልዕሊ ዝኾነ እዋን ከደልድልኦ ምምራፀን ንኤሮጳ ካልእ ሓደጋ ክኸውን ከም ዝኽእል እዩ ዝግለጽ። እቲ ቤት ፅሕፈት ፀጥታን ድሕነትን ብሪጣንያ በፂሑ ዝበሎ ፑቲን ዘዋልዶ ፕላን ብድማ እዚ እዩ። ዝኸበርኩም ተኸታተልቲ ዛራ ፍልጠት ንሎም ሒዝንያ ዘቐረብና መደብ እዚ ነይሩ። ብዛዕባ መደባትና ዘለኩም ርእቶ ይኹን ነቐፌታ ክትፅሑፉልና እንዳዘኻኸርና ዝቕፅል ትሕዝቶና ኣብ ሰዓት ክበፅሓኩም ሳብስክራይብ ሼር ምግባር ኣይትረስዑ። ብምቅታልኩም ኣዚና ነመስግን። ኣብ ቀፃሊ ብዝተፈለየ መደብ ክሳብ ንራኸብ ሰላምን ጥዕናን ንኹሉና።